በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስድራ ቤት እግዚአብሔር አምላክ ተኻታተልቲ ናይዛ ቻናል እዚኣ ፍጹም ሰላም ጌታናን መድኃኒናን ኢየሱስ ክርስቶስ ንኣኻትኩም ይኹን። ደቂ መፍቀርቲ ኣዴና ቅድስተ ቅዱሳን ድንግል ማርያም ከመይ ኣለና? አሜን። ስምት ለባህሪ ዝኾነ እግዚአብሔር አምላክና ንንስሐ ዝኸውን ዕለት እናሃበ ኣብዚ ሰዓት እዝን ኣብዚ ጊዜ እዝን ስለ ዘብፅሐ ክብርን ምስጋናን ንእግዚአብሔር አምላክና ይኹነልና። ባር ሎማ አንቲ ከም ፍቓድ እግዚአብሔር አምላክና ኣብ መንጎይን ኣብ መንጎኹምን ተረኺቡ እግዚአብሔር አምላክ ክምዕደናን ክምሕረናን እግዚአብሔር አምላክ ፀጉ ይሃበና። ንሎሚ ኣዳሊልና ዘሎ ትምህርቲ ካብ ተኣምረ ማርያም ሓደ ቃል ወሲድና ወይ ድማ ሓደ ምዕራፍ ወሲድና ምስ ህይወትና እናተሓሓዝና ክንመሃር ኢና። ገላፅ ምስጢር ዝኾነ እግዚአብሔር አምላክ ምስጢሩን ጥበቡን ንሐዋርያት ዝገለጸ ሎሚ እውን ንዓይን ንኣኻትኩምን ይግለጸልና። እቶም ናይ 120 ተኣምር ዘለኩም ኣብ ምዕራፍ 104 ክንከታተል ንኽእል ኢና። እቶም ዓባይ ተኣምረ ማርያም ዘላትና ድማ ኣብ 203 ምዕራፍ ዝርከብ ጽሑፍ ኣልኢልና በብሓደ ምስ ህይወትና እናተሓሓዝና ክንመሃር ኢና። እቲ ተኣምር ክጅምር ከሎ ከምዚ ይብል። ብዛዕባ ሊቀ ጳጳስ ኣትናቴዎስ ዘኣንጾኪያ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጸሎታን በረኸታን ምሰና ንዘለዓለም ጸኒዑ ይንበር። ንኣምላኽ ዝወለደት ብድንግልና ስጋን ብድንግልና ነፍስን ዝጸንዐት ክብርት ዴና ቅድስት ድንግል ማርያም ዝገበረቶ ተኣምር እዚ እዩ። ደቕሲዎስ ኣዴና ቅድስተ ቅዱሳን ድንግል ማርያም ብብዝሒ ተኣምራታት ንደቂ ሰባት ዘርኣየቶም ርህራሄ ኣብ ደቂ ሰባት ዝገበረቶ ደገፍን ካብቲ ብዙሕ ካብ ባሕሪ ብጭልፋ ወሲዱ ንዓና ንትምህርቲ ንዓና ንበረኸት ክንክኾነና ናይ ኣዴና ቅድስተ ቅዱሳን ድንግል ማርያም ተኣምር ደቕሲዎስ ዝፅሓፈልና ቅድስት ቤተ ክርስቲያንና ድማ እትጥቀመሉ ዘላ ካብዚ ብዙሕ ተኣምር ድማ ሓንቲ ብምውሳድ ኢና ሎሚ ኣነ ንስኻትኩምን ንዘራረብ ዘለና። እቲ ተኣምር ከምዚ ኢሉ ይጅምረልና። ካብ ዘመን ኣረማውያን ዘምለጠ ሓደ ዘይኣማኒ ክርስትና ሰብኣይ ኣብ ሃገር አንጾኪያ ይነብር ነበረ። እዚ ሰብ እዚ ስድሩ ዘይኣመንቲ ኣብ እግዚአብሔር አምላክ ዘይውከሉ ንዴና ቅድስተ ቅዱሳን ድንግል ማርያም ዘይምህፀኑ ኣመንቲ እዮም ነይሮም። እዚ ሰብ እዚ ድማ ካብኦም ተወሊዱ ነቲ ናቶም ትምህርቲ እናተቐበለ ዝዓበየ እዩ ነይሩ። ግን ኣብ መንጎ ህዝበ ክርስቲያን ዝርከቦ ዓዲ ይነብር ብምንባሩ ከምቲ ኣቦና አብርሃም ምስ ታራን ኣቡኡ ክነብር እንከሎ ናይ ኣቡኡ ኣምላኽ እዝንን ከለዎ ዘይሰምዕ ዓይንን ከለዎ ዘይርኢ ኣፍን ከለዎ ድማ ዘይዛረብ እዞም ዓባሳት እዮም ኢሉ ንናይ ኣቡኡ ኣማልኽቲ ገዲፉ ነቲ ሓቀኛ ዝኾነ ኣምላኽ ክግለጸሉ ዝፅዕር ዝነበረ እዚ ሰብ እዚ ድማ እቲ ዝዕበዮ እምነት እቲ ሓቀኛ እምነት ከም ዘይኮነ ኣሚኑ እቲ ሓቀኛ እምነት ግን እታ ምስኦም ኣብ ጎረቤቱ ዘለው ኣብቲ ዓዱ ዘለው ኣመንቲ ክርስትና ምዃኖም ኣሚኑ ብሕቡእ መዓልታዊ ናብ ቤተ ክርስቲያን ከይዱ ኣብ ስልያ ኣዴና ቅድስተ ቅዱሳን ድንግል ማርያም ይሰግድ ነበረ ይብል። ንሱ ኩሉ ጊዜ ናብ ቤተ ክርስቲያንና ኣምላኽ ዝወለደት ብድንግልና ስጋን ብድንግልና ነፍስን ዝጸንዐት ክብርት ዴና ቅድስት ድንግል ማርያም እናመፀ ኣብ ቅድሚ ስእላ ይቀውም ነበረ። ካብ ዕለታት ሓደ መዓልቲ ኣብ ልዕሊ ስእላ ሓዲራ ስለምንታይ ከም ዝትገብር ንስኻ ዘይኣማናዊ ካብ ወገን ናይቶም በኣይ ዘይኣምኑ ኮለኻስ ስለምንታይ ናባይ እናመፀኻ እትነስ ኣለይ ኣለኻ ኢላ ሓተተቶ ይብል። ምእመን ሎሚ
إذا حتى زنا عناوين مسجبتها زخون حياتنا قيمنا أبسل الدينا قدست قدسان دنجل مارا يداونا زرقحنا سألي لنا قدست كنبل نكلنا تسلا زخنا هنا قدلو زخنا أن تحيزنا أبرخنا عطيفنا أفيتاك نقوم من كلنا أنت تسلا زخنا هنا مزخلو رسحتنا أبقد متى نيجزابير عمناك زولدت نتصهتا نتصهان قيمنا سماك نصوع نكلنا تايسلا زخنا هنا كمزي نزي سبزي نزي سبعيزي كافت سليزك على زي زواتة إذا حطوا زي زواتة لوم يادينا قد استقد ساندنجل ماريم نعنات حتى نالا انت تايسلا زخنا هنا شجرك خبدنا نكلو أبسلنا يادينا قد استقد ساندنجل ماريم قيمنا شجراتنا ننقر مزخلو عبسانا انت تايسلا زخنا هنا سم ولادي تأملك نتصوع زي أمان زنبرة سو أيدما إذا حتى زي كابتنا قدست قدستان دنجل مارام مصيب شعود سواي كم زي لما لسلا شعو إذا زي أمان سواي نسخي أدك زي أبيهري نسخي أدك زي أبيهري نعيد ما كافسي أول كتدحنني مخانكي يأمني نسخي أدك زي أبيهري نسخي نتو كله زقبر كله زفترة إخزابير أملاك حديه سلازي كابسيول كم تدحنني مخانك أمينة دماء تايب لك الله خلوة ما عالتا ومتع أو كد مسلخي يقوم مالخو حنا دماء أبسلي عدينا كدستا كدسان دنجل ماريم تنبركي خنا مزخلو أبسانا مزخلو حياتنا يداونا كنزرقحن كلنا أدينا قدستا قدسان دنجل ماريم كاب حياتي أنتيها صورو يقليلا أبكني فكر ودا كم تقومني فليت أمينة أبكني دينا قدستا قدسان دنجل ماريم زقو نتي زتطرات أرز خونا لبي نتقولوا أمنت زلوا لبي كم تملأ أمينة نتزرح لها مسك زعبير أملاك ركبي كم تتررف أمينة نتابع حيتات زرح ساحة البي أنسيها كم تقبلني فليته أبدينا قدست قدسان دنجل ماريم سئليقو قدلتاتي وسيخة دخمتاتي أبرتعة كم تقبلني أمينة ندينا قدست قدسان دنجل ماريم سألي لنا قدست الزبلة نسا مريحانا من قدست سماي كم تتونا أمينة إذا سماي زدما أنت يسلز خون كيخا أبكن ما يتقوم زل خمس بلطو نسخة أدك زعبيري نسخة أديونة جبار كل زخون زعبيري السطرة كي أهلك دما نعيد ما كابسيون كتدحنني كلت كم زلكي أمينة أبكن ما يخد سجد زل خبالي إحنا دما لكاكم أبكرمي أدينا قدست قدسان دنجل ماريم كنسجدن كلنا أبسلاكن قومن كلنا قهلبنا تعلي نبعثنا تدرز الدب مبالينا أفيتان قوم بدحريو أدينا قدست قدسان دنجل ماريم كنزبلتو نعملاخ زولدت بدنجل الناس قا بدنجل الناس نفسن صنعت كبرت أدينا قدست دنجل ماريم نوابات ناتيوس كيد بلطو كاو مسجد ما نوابات ناتيوس كده أدينا قدست قدسان دنجل ماريم نزي سويزي كنتي أبونا أبراهام كامنا أملكو تعاط واتيو ناو أملكو أجزاء بيهر زمتا كنت ساول كابتفعات من قدي نامنا أجزاء بيهر من قدي استقنا إذا سبز دما
ናይ ስድሩ እምነት ገዲፉ ናብ አብ ምምጽኡ ኪደት ናይ ክርስቲያን ከመይ ምዃኑ ንኽምህሮም ናብ ሓደ መምህር ሰደደቶ ይብል ለምኮ ድሕነት ተደለና ቃል ብቃል መጽሐፍ ቅዱስ እንዳወሰድና ኢና ኣብ ጥፍኣት ንበጽሕ ዘለና ምክንያቱ ምስ ክርስቶስ ክንነብር ኢና ንደሊ እምበር ምስ ክርስቶስ ከመይልካ ከምዝንበር ትምህርቲ ይብልና ኣሰር ክርስቶስ ክንስዕብ ኢና ንደሊ እምበር ኣሰረ ክርስቶስ ክንስዕብ እንታይ ክንገብር ከም ዘለና ትምህርቲ ይብልና ክንድሕን ኢና ንደሊ እምበር ከመይ ገርና ከም ንድሕን ኣፍልጦ ይብልና ምክንያቱ ኣብ ትሕቲ ኣቦታትና ኮይንና ይተማሃርና እዚ ሎሙ መጽእ ዘሎ እምነት እኳ ልክዕ ከምኡ ስለዚ ኣዴና ቅድስተ ቅዱሳን ድንግል ማርያም ነዚ ሰብኣይ እዚ እምበኣር መንገዲ እግዚአብሔር ዘርአካ ንወደይ ከመይ ጌርካ ከም እተምልኽ ዝምህረካ እቲ ቁኑዕ መንገዲ ከም ትመርጽ ዝገብረካ መምህር ኣድልየካ እዩ ብምባል ናብ ሓደ መምህር ሰደደቶ ይብል ናይ ሎሙ መጽአን ዘለዋ እምነታት እኮ ከምቲ ሓደ ሰብኣይ ነበረ እዚ ሃፍታም ሰብኣይ ሓንቲ ነፋሪት ናይ ውልቁ ገዛእ እሞ ሓደ መዓልቲ ነዛ ነፋሪት እዚኣ ክመርሓ ግን እዚ ትምህርቲ ዝበየን ምጽኣኒ እንዳበለ ይሓስብ ነበረ ኣብ ሓሳቡ እንከሎ ድማ ሓንቲ መጽሔት ወጸት ነፋሪት ከመይ ጌርካ ከም እተብርር ዝብል እዚ ሰብ እዚ ብሓጎስ እናጎየ ኮይዱ ነዛ መጽሔት ኣምጽኡ ዳይሬክት ድማ ናብ ነፋሪቱ ተሰቕለ በታታ መጽሔት እቲኣ ትህቦ ኪደት ድማ ነታ ነፋሪት ከብላ ጀሚሩ ከብርራ ጀሚሩ ሽዑ ምስ ገምፀ ለጊን እምበኣር ቀዳማይ ክፋል ነፋሪት ከመይ ጌርካ ከም እተብርር ኣብቲ ካልኣይ ክፋል ድማ ነፋሪት ከመይ ጌርካ ከም እትወርድ ክዝርግሓልካ እየ ዝብል ነይሩ እዚ ሰብ እዚ ድሌት ነይርዎ ነፋሪት ከብርር ነታ ዝረኸባ መጽሓፍ ነታ ዝረኸባ መጽሔት መጨረሻ እንታይ ሒዛ ኣላን ከይበለ በቲ ድሌቱ ክረክብ ጥራይ እንታይ ኣቢሉ ሓነፍነፍ ኢሉ ኸይዱ ነፍሱ ድማ ባዕሉ ጥፍዩ ኣብዚ ናይ ሰዓት ዘለዋ እምነታት ድማ ልክዕ ከምኡ ኢየሱስ ይብላ ምስ ኢየሱስ ከመይ ጌርካ ከም እትነብር ግን ኣይፈልጣን ንእግዚአብሔር ኢና ንስዕብ ይብላ ንእግዚአብሔር ክስዕብ ተኾንካ ግን እንታይ ዓይነት መንገዲ ትኸይድ ከም ዘለካ ይፈልጣን ብዙሕ ህዝቢ ድማ ብከምዚ ይጠፋል ቃል እግዚአብሔር ምሙሳድ ካብ መጽሐፍ ቅዱስ ቃል እግዚአብሔር ምሙሳድ መጨረሻው ኣበይ ክትወና እንከይበልና ደድሕርዞም ጉሓላሉ ዝኾኑ መምሃራን ንጎይለን መጨረሻው ጥፍኣቱ ግናበይ ካብ ከምዚ ንኽድሕን ኢላ ድማ ኣዴና ቅድስተ ቅዱሳን ድንግል ማርያም ታይላቶ ኬድሞ ነባትናቴዎስ ዝበሃል መምህር በለት ስለዚ ንሕና ድማ ምስ ክርስቶስ ክንነብር እንተኾይና ምስ ክርስቶስ ከመይ ጌርና ከም እንነብር ቤተ ክርስቲያንና ትምህረና ኣሰሩ ክንስዕብ እንድሕር ኮይና ኣሰሩ ክንስዕብ እንታይ ክንገብር ከም ዘለና ቤተ ክርስቲያንና ትምህረና ብዘይ መምህር ዝኸውን ነገር የለን ቃል እግዚአብሔር ስለዝወፀ ጥራይ ይድህን ማለት አይኮነም ኢየሱስ ስለዝወፀ ጥራይ ይድህን ማለት አይኮነም ብድሕሪ እዚ ቦዚ ናፍቲ ዝተባህሎ መምህር ከደ ይብል እቲ ዘይኣማን ሰብኣይ ድማ ናብቲ ኣባ ኣትናቴዎስ ምስ ረኣዮ ኢሉ ኣባ ኣትናቴዎስ ድማ ነዚ ሰብ እዚ ምስ ረኣዮ እንታይ ክገብረልካ ትደሊ በሎ እቲ ዘይኣማን ሰብኣይ ድማ ናብ እምነትካ ከኣት እስተውዕለል ኣባ ኣትናቴዎስ በካይዱ በኣዘራርቡ በአካዳድኑ በመመናባብሩ ሰብዛቅን መናባብሮ ነይሩ ሰብዛቅን አዘራርባ ነይሩ
نت أملاخو كتملخ زغلقه سب كويني يدخيل نيرو إذا سب عايزد ما مسموت تايلو كان عيدلني تايدا كما خول لهم يعني النسخاتكم من أكادنا زغنا أكادنا ده كله علنا يخون الزرار بانا نتنم لخو أملاخ زغلز ده خون خد أنما برانا نتن كاب هاي مونتنا وزع أزلو أمنتات يغنى عنده يخون أمونغونا زلنا فقري نخالوت النتات زغنان فقر دخلونا يخل نبات ناتيوس كم زعينت نيرو زغنا فقر نيرو زغنا امنت نيرو زغنا تحتنا نيرو لومي أنا نسخاتكم من تحتنا ناريو نفتنا هنا امنت زمت هلونا فقر ناريو نفتنا نملخو اكزابير زمت هلونا إذا بوزد ما لك كما خاكوني دلي شعو أبات ناتيوس يلو إذا قال إذن السماء أبات ناتيوس أطميغو سم كريستون نوين كم سمو آت ناتيوس بلا يبل سم كريستون نو خامن بلا آت ناتيوس كمتي أبراهام زبل الشيب نبي እግዚአብሔር አምላክ አምልኮ መስመጸ አብርሃም ዝብል አቦ ብዙሓት ዝብል ስም ዝተዋሃበ ቦን አብርሃም ከምቲ ሳኦል ካብቲ ጥፍኣት ተመሊሱ ናብቲ ትክክለኛ ዝኾነ መንገዲ ምስተመልሰ ሕሩያ ቃሓ ብርሃን ዓለም ዝተባሃለ እዚ ሰብ እዚ ድማ ካብቲ ናይ ሞት ህይወት ምስተመልሰ አትናቴዎስ ዝብል ስም ተዋሃቡ ትርጉሙ ድማ ዘይመውት ህይወት ማለት እዩ زيت موت هيوت مخنياتو كبدق بلد سلمات وصيو نافتي صحيح صدق زغونه ኢየሱስ ክርስቶስ ዝምለኸሉ ሃይማኖት ስለዝመጽ እንታይ ተባህለ ይብል አትናቴዎስ ዘይመውት ህይወት ዝብል ስም ተዋሃበ ሽዒሉ ብድሕሪ መሊሱና ሓደ መምህር ካብ ደቁ ፀዊዑ ምሂሩ ዲቁና ክህቦ ነገሩ اتمامر كامهيرو دقنا وحبو بدحري دقنا كهنت حبو أبات ناتيوس مس عرفة اتقدام يا أبات ناتيوس مس عرفة تمامرو زنبرة أبات ناتيوس مس عرفة أبكندو أبمو انتكو خونم نعو حريو مغنياتو نسو أزيو بتعمي كون أسبنا بره كمتي موسيك موتن كله إياسو تكيون إسرائيل وين زمرحة كمتي إلياس كسورن كله إلسا بوتاناتو سجاناتو تكيو زخده إسقون عزقنا ممرك موتن كله دم بعلو ذات مغا بسمو تصوع أتناتيوس نتم منانك مرح تمر سيد مخنياتو كون أسبنا كافت زقنا أبا كون عسب زخانة تولد كافت بأمناته تصنع زخانة أبا أبو أمناته تصنع زخانة تمهاراي تولد دحري أبا مخاني لشعوب دحري أبا مخانو حدا معلتي كداننا كداسة لبيسو كداسة قداسة أبزي جزازي بإيدو سقون دمون قبلو إيدون أجرون كسالم زدالي بزحات سبات نأو قرب كمتي جيتانان مدحيناني يسوع كريستوس نهارات أبعثوا جزاء فريحهم تحبيهم كلو بعثوا جزاءاتيو سلام نعخاتكم مسبلو توماس سنبديب شعو توماس كتأمن متى نعاداو كاب جوي سلبدو مسبلو جيتا كريستوس توماس متيو داو أبجونا جيتانان مدحيناني يسوع كريستوس جوا يأتوا يبل بدحريو مسوسة هوارات انتهي بلا أذا إيديا قدست إيديا نايسكا ولدك زعبير زتنكفت النابلو كلهم إيد ناي توماس انتهي بلو يبل تسالوم يبل
ቅድስት ቤተ ክርስቲያንና ካብዚ መሰረት ብምግባር ቅዳሴ ዝሰርዐ ካህን ደሙን ስጉን ዝፈትፈተ ካህን ከም ናይ ቶማስ ኢድ ሐዋርያት ቅድስቲ ያዝበልዋ በረኸት ድማ ካብኣ ዝተቐበሉ ቅድስት ቤተ ክርስቲያንና ድማ ነዚ ምርኩስ ብምግባር ነቲ ስጋ ወልደ እግዚአብሔር ዝፈትፈተ ካህን ይዳው ክትሳለም ድሕሪ ቅዳሴ እንታይ ያበለት በል ሰርዓት ይበል ከም ስለዚ ኮናይና ድማ ድሕና ድሕሪ ቅዳሴ ካህን ናይቲ ዘቀደሰ ይዳው እንታይ ነብል ምሳለ ስለዚ እዚ አቦዚ ቅዳሴ ሰሪዑ ከምቲ ቤተ ክርስቲያንና ትእዝዞ ይዳው ከሳልም እስከደ ኢሉ ዲያብሎስ ኣብዚ ሓደ ስራሕ ሰራሕ እቲ ካብ ጸልማት ወፂኻ ናብ ብርሃን ክትኣቱ ዘይደሊ እቲ ካብ ሞት ናብ ትንሣኤ ህይወት ክሳገር ዘይደሊ ዲያብሎስ ነዚ አባዚ ድማ ካብ ናይ ዓረማውያን ዝኾነ እምነት ተላዒሉ ኣብ ከምዚ ደረጃ ምስ በጽሐ ምስ ክርስቶስ ምንባር ምስ መረጸ